ሰላም ሰላም ኣሕዋት፣ ከመይ ትኾኑ? እታ እንኳዕ ኣብፀሐኩም ንሓድሽ ዓመትን ንመስቀልን ንኹሉ ምሉ ማለት እዩ። ሓደ ሓደ ቪድዮታት ይለቅቕ እየ። ኣበይ ኮንካ ኢኻ እዞም ቪድዮ እዚኦም ትለቆም ዘለኻ ትብሉ ብኮሜንት ብውሽጢ መስመር ዝለኣኽኩምለይ ኣለኹም። ኣብዛ ውቅብቲ ከተማና ኣብ መቐለ ያው ንምእማን ዝኣክል ሓወልቲ ሰማእታት ንመቐለ ብልዑል ሕላገት ወይ እውን ናይ መቐለ መለክዒ ኣቐዲሙ ነታ ቦታ ንሳ ብምርኣይ እዩ መቐለ ምዃንካን ከለልየካ ዝኽእል እሞ መቐለ ከም ዘለናን ሓወልቲ ሰማእታት ድማ ሕላገትና ምዃናን ሕላገት ናይ ኩሉ ትግራዋይ ምዃናን ክነግረኩም ስለ ዝደለኹ እየ። ብዝተፈላለየ መኣዝን እንዳሓለፍና ንመቐለ ክነርእየኩምን ክነጎብንየኩምን ኢና። ንግዚኡ ብባሎኒ ስተድየም ኮይነ እየ ዝቐርፃ ዘለኹ። ኣብ ካሊእ ቦታ ኮይና ድማኒ ክነጎብንየኩም ኢና መቐለ። ስለዚ ኣይትፈለዩና። ኮሜንት፣ ዝተፈላለየ ሓሳብ ተለኩም ብውሽጢ መስመር ለኣኹልና። የቐንየልና። ነዚ ይመስል።